سلام كميت خونو كبرات تخطات التيز مدب نحجم بقار زيت ثلاليو حد يستمع بالتات حزلكم قريبا لغو سناي مكتتال እስራኤል ናይቲ አብዛ ሐለፈ ሰንበት ለይቲ ካቢራን ዘተወንጨፈላ ሚሳይላትን ደብዳብ ድሮናትን ሕኒአ ክትፈድኽም ዘሓደረት ተፈሊጡ እቲ ናብሎ ማዓርቢ ኣብ ዘውግሐ ለይቲ ኣብ ልዕሊ ኢራን ዝተፈጸመ መጥቃዕቲ ሚሳይል እስራኤል ኣብ ዞባ ኢስፋሃን ንዝርከብ ወተሃድሮ ማዓስከር ዕላማ ዝገበረ ምዃኑ ዝጠቐሰ እቲ ዜና ኣብቲ ከባቢ ብርቱዕ ድምፂ ከም ዝተሰምዐ ድማ ተሓቢሩ ኣብ ማእከላይ ግዝኣት ኢስፋሃን ፍንጀራ ከም ዝተሰምዐን ኣብ ብዙሓት ከተማታት በረራታት ከም ዝተቋረፀን ጸብጻብ ማዕከናት ዜና ኢራን ዘመልከቱ ኮይኖም ዛጊት ግን ብዛዕባ እቲ ዝበጽሐ ጉድኣት ብንጹር ኣይጸብጸቡን እስራኤል ሕነናይቲ ናብ ሰንበት ዘጉሐ ለይቲ ኣብ ልዕሊኣ ዝተፈጸመ መጥቃዕቲ ምላሽ ከም ትህብ ድሕሪ ምግላጻ ኢራን ኣብ ልዑል ተጠንቀቕያ ጸኒሓ ኢራን ንፈለማ እዋን ኣብ ልዕሊ እስራኤል ኣብ ዘካየደቶ ቀጥታዊ መጥቃዕቲ ልዕሊ 300 ሰብ ኣልቦ ነፈርትን ሚሳይላትን ምትኳሳ ይዝከር ዳርጋ ኩሎም ከዓ ብመከላኸሊ ኣየር እስራኤልን ደገፍ ኣሜሪካ ዓባይ ብርጣንያን ካልኦት መሓዙት ሃገራትን ተመኪቶም እዮም ኢራን ዝፈነወቶ መጥቃዕቲ ነቲ ብሓደ መያዝያ ኣብ ሶርያ ላዕለዎት ኣዘዝቲ ኢራን ዝቐተለ መጥቃዕቲ እስራኤል ሕነ ንምፍዳ እዩ እዚ ሕጂ ብመጥቃዕቲ እስራኤል ዕላማ ኮይኑ ምህላው ዝሕብር ዘሎ ኣውራጃ ኢስፋሃን ዓብዪ መደብር ኣየር ማእከል ምፍራይ ሚሳይልን ብርክት ዝበሉ ቦታታት ኒኩለርን ዝርከብሉ ምዃኑ እዩ ዝንገር ማዕከን ዜና ፋርስ ኢራን ኣብ ጥቓ ዓለም ለኻዊ መዓርፎ ነፈርቲ ኢስፋሃንን ኣብታ ከተማ ዝርከብ መደብር ሰራዊትን ፍንጀራ ከም ዝተሰምዐ ክገልጽ እንከሎ ቢቢሲ ፐርሽያ ብኢንስታግራም ኣብ ዝጠቁዖ ቪድዮ ድማ ድምፂ ጸረ ነፈርቲ ዝመስል ተተኳሲ ይስማዕ ተሓጋጋዚ ጸሓፊ ጉዳያት ወጻኢ ኣሜሪካ ነበር ማርክ ኪሚት ብዛዕባ ኣገዳስነት ኢስፋሃን ከምኡውን እስራኤል ንምንታይ ንመጥቃዕቲ ክትመርጻ ከም ትኽእልን ንቢቢሲ ኒውስ ተዛሪብሎም ንሱ ኢስፋሃን ብመንጽር ስልጠና ምርምርን ገሊኦም ከም ዝብልዎ ኸዓ ምዕባለ ኒኩለራዊ ዓቕምን ብዝለዓለ ደረጃ ማእከል መደበር ኒኩለር ኢራንያ ክብል ይገልጻ ወሲኹ ስለዚ እስራኤል ክተሃርሞ ትኽእል ቦታ እዩ ምኽንያቱ እቲ ዝዓበየ ፍርሒ እስራኤላውያን ሎሚ ዝቕጽል ሚሳይላት ዘይኮነስ ጽባሕ ዝህሉ ኒኩለራዊ ዓቕሚ ክብል ሓቢሩ ሰበ ስልጣን ኣሜሪካ ንማዕከን ዜና ሲቢኤስ ኣብ ዝሃብዎ ሓበሬታ ሚሳ ኢስራኤል እስራኤል ንኢራን ከም ዝወቕዐ እኳ እንተገለጹም ስፍሓት ናይቲ መጥቃዕቲ ንጹር ዕላምኡ ከምኡ እውን ዕላምኡ ወቂዑ ድዩ ኣይወቅዕን ዝብል ግን ዛጊት ንጹር ኣይገበሩን ማዕከናት ዜና ኢራን ብወገነን ምክልኻል እታ ሃገር ሰለስተ ሰብ ኣልቦ ነፈርቲ ኣብ ኢስፋሃን ወቂዑ ከም ዘውደቐ ይገልጻ አዛዝ ሰራዊት ኬንያ ጀነራል ፍራንሲስ ኦማንዲ ኣጎላ ይበረላ ዝነበረት ወታደራዊት ሄሊኮፕተር ብዘጋጥማ ሓደጋ ከም ዝሞተ ፕረዚደንት ዊልያም ርቶ ኣፍሊጡ ኣጎላ ምስ ካልኦት 11 ላዕለዎት ወታደራዊ ኣዘዝቲ ኣብ ዝበረሉ ዝነበረ እዋን እቲ ሓደጋ ኣጋጢሙ ዝበለ እቲ ዜና ኣብቲ ሓደጋ ክልተ ሰባት ጥራይ ብሂወት ከም ዝተረፉ ኣረጋጊጹ ፕረዚደንት ዊልያም ርቶ ትማሊ ምሸት ኣብ ዝሃቦ መግለጺ እቲ ሓደጋ ነቲ ሃገር ዓብዪ ሓዘን ክብል ተዛሪቡ እቲ ሓደጋ ምሕምሻሽ ሄሊኮፕተር ትማል ቀትሪ ሰዓት 220 ብቆጻጽራ ምብራቅ ኣፍሪቃ ከም ዘጋጠመን ሓይሊ ኣየር ምኽንያት እቲ ሓደጋ ንምፍላጥ ጉጅለ ምርመራ ከም ዘዋፈረን ሓቢሩ እታ ሄሊኮፕተር ካብ ትብገስ ድሕሪ ደቓይቕ ዝወደቐት ኮይና ካብ ርእሰ ከተማ ናይሮቢ ብኣንፈት ስሜናዊ ምዕራብ 400 ኪሎ ሜትር ርሕቓ ኣብ እትርከብ ኤልጉዮ ማርኩዌት ዝተባህለ ቦታ ብዘጋጠመ ሓደጋ ምዃኑ እቲ ፕረዚደንት ተዛሪቡ ኣዛዚ ሓይሊ ኣየርን ምክትል ኣዛዚ ሰራዊት ምክልኻልን ኮይኑ ዘገልገለ ጀነራል ኦጎላ ቅድሚ ሓደ ዓመት እዩ ኣዛዚ ሰራዊት ኮይኑ ተሸይሙ ዊልያም ርቶ ቀንዲ ናይ ሰራዊት ኣማኻሪኡ ኣብ ልኡኹ እንከሎ ሂወቱ ከም ዝሓለፈ ብምሕባር ሃገርና ካብ ጀነራላት ሓደ ዝኾነ ጅግና ሲኢና ክብል ተዛሪቦም ኣብ ኬንያ ካብ ሎሚ ጀሚሩ ንሰለስተ መዓልታት ዝጸንሕ ብሄራዊ ሓዘን ተኣውጁ ዘሎ ኮይኖም ባንዴራ እቲ ሃገር እውን ትሕት ኢላ እያ ክትስቀል ጀነራል ኦጎላ ብሽሕን
1976 ናብ ሰራዊት ምክልኻል ኬንያ ከም ዝተጸንበረ ዝሓበረ እቲ ዜና ስርሑ ኣብ ሓይሊ ኣየር ክጅምር እንከሎ ምስ ሓይሊ ኣየር ኣሜሪካ ኣብራሪ ተዋግአ ነፈርቲ ከም ዝነበረ እውን ጠቒሱ። ኣብ ወንበር ሕብረት ኣፍሪቃ ሙሳ ፋቂ መሃማት እቲ ዘሕዝን ሓደጋ ሄሊኮፕተር ስዒቦም ንፕረዚደንት ህዝብን መንግስትን ኬንያ ሓዘኑ ገሊጹ። ኣብ ሃገራት ወሽመጥ ዝሃርም ዘሎ ዘይንውር ከቢድ ዝናብ ኣብ ሰብን ንብረትን ከቢድ ዕንወት ኣውሪዱ። ብሰንክቲ ዝሰዓበ ዕልቕልቕ ኣብታ ማእከል ንግድን ቱሪዝምን ዓለም ዝኾነት ከተማ ዱባይ ኣብ መጓዓዝያ ኣየርን ምድርን ሰፊሕ ምትዕንቓፍ ኣስዒቡ ከም ዘሎ ተገሊጹ። ኣብታ ከተማ ዝርከብ ብንጥፈታቱ ኣብ ዓለም ብካልኣይ ደረጃ ዝስራዕ ዓለም ለኻዊ መዓርፎ ነፈርቲ ዱባይ ብማይ ስለ ዘዕለቕለቐ በረራታት ክሳብ ምቁራፅ በፂሖም ኣዝዩ ዳሃ ኩነታት ኣጋጢምዎ ስለ ዘሎ ገለገያሾ ናብ ውካኣቱ ከይፍትኑ ተማሕፂኑ። ብረቡዕ ጥራይ ኣስታት 300 ካብ ናብን እቲ መዓርፎ ነፈርቲ ዝካየድ በረራታት ዝሰረዘ እቲ መዓርፎ ነፈርቲ ኣብ ዝሓለፈ ዓመት ጥራይ ልዕሊ 80 ሚልዮን ገያሾ ከም ዘእንገደ እቲ ዜና ጠቒሱ። ሕብራት ኢማራት ዓረብ ኣብ ታሪኻ እቲ ዝለዓለ መጠን ዝናብ ፈሲስዋ ዘሎ። ጎረቤታ ዑማን እውን በቲ ኣሂማይ ተሃሪማ ኣብቲ ሃገር 19 ሰባት ከም ዝሞቱ ጸብጸባት ይገልጹ። ብዛዕባ ጠንቂ እዚ ተራእዩ ዘይፈልጥ ዝናብን ዕልቕልቕን ዝተፈላለዩ ጉጉያት ርእቶታት ይጋውሑ ዘለዎ ኮይኖም ሓደ ካብቲ ዝበሃል ዘሎ ድማ ዱባይ ኣብ ዝሓለፈ እዋን ብክላውድ ሲዲንግ ዝተባህለ ኣገባብ ጠሊ ዘለዎ ደበና ብምስራሕ ናብ ዝናብ ክትቅይሮ ፈቲና ምስ ምንባራ ኢድ ሰብ ዝተሓወሶ ከይከውን ዝብል ወረ እዩ። እቲ ካብ ሰማያት እተን ሃገራት ዝፈስ ዘሎ ዝናብ ክሳብ ክንደ እዩ ዘይንውር ጠንቆታት ኸ እንታይ ክኸውን ይኽእል ብዛዕባ ዝብል ከዓ ምርመራታት ይካየዳሎም። ፖሊስ ሲድኒ ኣብ መጀመርታ ናይ ዝሰሙን ኣብ ልዕሊ ጳጳስ ኣማኒኤል ፈተነ ቅትለት ንዝፈጸመ ሓደ ወዲ 16 ዓመት ቆልዓ ብገበን ግብረ ሽበራ ድሕሪ ምኽሳሱ ብዛዕባ ሕነ ምፍዳይ መጥቃዕቲ ክፍጸም እዩ ዝብል ስክፍታታት ኣብ ዝረኣየሉ ዘሎ እዋን ሎሚ ዓርቢ ኣብ መላእ ሲድኒ ኣብ ዝርከባ መሳጊድ ስሩዕ ጸሎት ንምግባር ኣሸሓት ኣስላም ተኣኪቦም ከም ዝወዓሎ ተሓቢሮም። ፖሊስ እቲ ወዲ 16 ዓመት ቆልዓ ኣብ ሓደ ቤተ ክርስቲያን ንጳጳስ ማርማሪ ኣማኒኤል ብኻራ ብምውጋእ ብገበን ግብረ ሽበራ ክሲ ኣቕሪቡ ዘሎ ኮይኖም ካብቲ ቦታ ዝተረኽበ ተንቀሳቐሰ ስእሊ እቲ ወዲ 16 ዓመት ስም እስልምና እናፀወዐን ጳጳስ ኣማኒኤል ንእስልምና ፀሪፉ ዝብልን ብዓውታ እናጨደረን ከሎ ዘርኢ እዩ። ፖሊስ ነቲ ኣብ ሆስፒታል ኣብ ዝተረጋግአ ኩነታት ከም ዘሎ ዝተሓበረ ጳጳስ ኣማኒኤል ክሳብ 6 ግዜ ብኻራ ከም ዝወግኦ ክኸስስ ምዃኑ ብምሕባር እቲ ገበን ከዓ ዝለዓለ መቕፃዕቲ ዕድመ ልክዕ ማእሰርቲ ዝሓዘ ምዃኑን ዋሕስ ተኸልኪሉ ከም ዘሎን ኣፍሊጡ። ድሕሪ እቲ መጥቃዕቲ ብኣሸሓተ ዝቑፀሩ ሰባት ኣብቲ ቤተ ክርስቲያን ብምእካብ እቲ ገበነኛ ባዕሎም ፍርዶም ክህብዎ ፖሊስ ከረክቦም ኣብ ዝተፈጥረ ዕግርግር እውን ንስ ፖሊስ ተጋጭዮም እዮም። ድሕሪ ሒደተ ሰዓታት ድማ ሓደ ካብቶም ዝዓበዩ መስጊድ ኣውስትራልያ ዝኾነ መስጊድ ላከምባ ናይ ሓዊ ቦምባ ምፍርራሕ ከም ዝበፅሖ ተሓቢሮም። ኣብ ሲድንን ካልኦት ከባቢታትን ዝርከቡ ተኸተልቲ ሃይማኖት እስልምና ሕነ ናይ ምፍዳይ መጥቃዕቲ ከይበፅሖም ኣብ ከቢድ ሽቑረራ ከም ዘለዉ ዝሕብሩ ወከልቲ መራሕቲ ሃይማኖት ብፍላይ ዕባያ ዝገብራ ደቂ ኣንስትዮና ብቐሊሉ ክልለያን መጥቃዕቲ ክበፅሐንን ይኽእል እዩ ክብሉ ንፖሊስ ሓቢሮም። ኣብ ኩናት ዩክሬን ዝሞቱ ወተሃደራት ሩስያ ልዕሊ 50,000 ከም ዝበፅሐ ኣብ ዝግለጸሉ ዘሎ እዋን ሰራዊት ዩክሬን ናይ ምክልኻል ዓቕሙ ተዳኺሙ ይድፋእ ምህላዎ ተሓቢሩ። ፕረዚደንት ዩክሬን ንሃገራት ጉጅለ ሸውዓት ብቕሉዕ ሓጉዝና ክብል ተማሕፂኑ ዘሎ ኮይኑ ሰራዊት ሩስያ ኣብ ብዙሓት ከባቢታት ይደፍእ ከም ዘሎን እዚ ከዓ ንመላእ ኤውሮጳ ሓደጋ ምዃኑን ኣጠንቂቖም። ኣብቲ ልዕሊ 2 ዓመታት ኣቝፂሩ ዘሎ ኩናት ሞት ወተሃደራት ሩስያ ምስ ናይ ዝሓለፈ ዓመት ብምንፅፃር ኣብ ዘንዳሕርወት 12 ኣዋርሕ ብ25 ሚታዊት ከም ዝወሰኸ ክፍለጥ ተኻኢሉሎም። ቢቢሲ ራሽያ ነፃ ዝኾነ ሚድያ ዞናን ወላንተኛታትን ካብቲ ኩናት ኣብ ለካቲት 2022 ዝጀመረሉ ትሒዞም ቁፅሪ ሞት ወተሃደራት ሩስያ ክቆፅሩ ጸኒሖም እዮም።
ኣብ መቓብሪ ሓርበኛታት ዝተቐበሩ ሓደስቲ ሬሳ ወተሃደራት ኣስማቶም ንኽፍለጡን ሓጋዚ ነይሩ ይብል እቲ ሓበሬታ። እቲ ቁፅሪ ሞት ወተሃደራት ሩስያ ኣብ ምምዝጋብ ዝፀንሐ ጉጅለ ሓበሬታታት ካብ ሰብ መዚ ጋዜጣታትን ማሕበራዊ ሚድያን እውን ክእክብ እዩ ጸኒሑ። ኣብቲ ዳሕረዋይ 12 ኣዋርሕ ሩስያ ዝያዳ ናብ ውሽጢ ዩክሬን ኣትያ ክተጥቅዕ ኣብ ዝፈተነትሎ ቁፅሪ ሞት ወተሃደራት ሩስያ ናብ 27,300 ክብክብል ከም ዝኽኣለ እቲ ዝተኻየደ ጸብጻብ የረድም። ሩስያ ግን ነዚ መልኪታ ርእይቶ ካብ መሃብ ተቆጥበ ኣም